እቶም ኣብ ድርጅትኩም ኣትዮም ቁርሲ ዝኣዘዙ መናእሰያት ምን ተኣዚዝዎም? ምእዛዝ ዳኣ ባዕለይት ኣይዘ እዩ። እቲ ዝኣዘዝ ክፉል ክተምፅሎም ከለ ብሓንሳእ ድዮም ነይሮም ዋላ በበይንቶም ከምፅ ከለኹ እወ ብሓደ እዮም ነይሮ። ንስቶም መናእሰይ ቅድሚ ሓዚ ፋለጡ ዶ ነርኩም ሓካይ? ኣይንፋለጥ ደሽዒት ኣብ መዓልቲ ኳ ይረኣኽዎም። ዘይትፋለጡ እንትኾንኩም ድኣ ናፍቲ ዝኣዘዝዎ ፉል ከመይ ጌርክ መርዚ ክትእትብሉ ኢልኪ? መን ኣነ ወንስኽ እዩ? እዞም ቆልዕ ደቂ ከተማተ ዝኾኑ ዝፀንሐ ቂም ነይርኩም ኣተባሃልኩ። እዚኦም ግን ደቂ ገጠር እዮም እሞ ከዓ ጋይሽ እንተፈለጥ ክዎም ክምዓረ ብሂወት ኣይገብሮ። ፖሊስ ነዚ ዝኸውን መረዳእታ ኣለና። ነታብ ክሽን የተሰርሕ ኣብ ቁፃር ፌስታል ጌርኪ ናፍታ ዝኣዘዝኩ ክፉል እዚአን እትውየ ኢልክ ከምዝሃብክ እያ መረዳእታ ኣለና። መን ኣነ ወንሰ ኹማ ነዚ ዝኸውን መራጎድ እውን ኣለና። እስኺ ካሸር ኢኻ ሓቀ ብዙሓት ዝእዘዝ ኣለዋ። ነዚ እከይ ተግባር ክትፍፅም ስለ ዝደለኺ ነቶም መናእሰይ ከድኪ በዓል ክትኣዝዝ ከም ሓቀ ድ እንድሕር ሰብ በዚሕ ዎ ንሪኦ ኩሉ ግዜ እየ ባዕሉ ይዝእዘ ዘለ እዚ ከዓ ንድ ይርጋልም ካብዛ እስር ቤት ክትወፅ ዘላትክ እንኮ መማረት ሓቂ ተውፅእ ከለኸ ጥራሕ እዩ። እሞ ኣነ ይገበርክዎን ይብለኹ እቲ ምስሉ ዝነበረ ቆልዓ ግን ይጠየቅ። ፅቡቅ እቲ ሓቂ ሕዝም ፅፍ እዮ። እንተኾነ ግና ነዚ እከይ ጉዳይ እዚ ንክፍፅም ዝዓደምክ የ ዝስኽእኺ ሚእቲ ቅርሲ ከዓ ካብ ካሳ ውፅኢ ከይብክ እኸ እዚእውን መረዳእ እወን ይስኽ እቲ ከባይ ዝድሊ ሓቂ ይዛረብ ኣለኹ። ካብዚ ንላዕሊ ግን ዝብሎ ዘለኒ ይመስለኒ ዝፈልጦ ነገር የብል። በቃ ስምረት ውሰድ እያ ይርጋለም ካብዛ እስር ቤት ንክትወፅእ ዘላ ጥቅም መማረፂ ሓንትን ሓንትን እያ። እቲ ገበን ባዕሊ ክትውዕል ክዮ ገበንክ ምእማን እንተዘይፈፂም ከ ከዓ ዝፈፀመ ሰብ ክተቕርቡ ከለኹ ጥራሕ ካብኡ ሓሊፉ ተሪፉ ግን እዛ እስር ቤት ተፅግበክ እምበር ኣይትፀግብ እያኒ ሰሚዕኹን ኢሉ ፈትሊ ሓቂ ከዓ እቲ ምንምን በረይቲ ብትኽን እዚ እስር ቤት እውን ማይኩም ንኹም ሰምና ይሓቐኒ ውሰድ እያ። እንታይ ኮይኖኹም ትብሉ ዘለኹም? እንታይ ሙዚኩም ጓሌ ተኣሲራ ሽም ድርጅት ይጠፍ እዩ። መን እያ ሽማ ጓልኩም? ይርጋኣለም ባህረ። ሽም ድርጅትኩም ብምንታይ ጠፍዩ? ጓልኩም ብምንታይ ተኣሲራ? ኣይትፈጥዎን ማለት ድ? እዚ ግን የፍልጠን ኣይፈልጥን። እምበኣርከስ ኣብ ድርጅትኩም ክልተ መናእሰያት ቁርስን ዝኣዘዙ ኣብቲ ዝኣዘዝዎ ፉል ጓልኩም መርዘእቲ ያትሎም ትኸውን ብዝብል ጥርጣረ እዩ ኣብ ትሕቲ ቀይዲ ኣትያ ዘላ መርዚ ወ መርዚ ታጓለይ። ብጣዕሚ ዝሕዝን ዘገርም ነገር እዩ። እቲ ዝሕዝንን ዘገርምን ሽም ድርጅትኩም መጥፍኡ ጓልኩም ምእሳራ ኣይኮነን።
እቲ ምንም ዘይፈልጥ ዕሸል መንእሰይ ኣብዘይ ሰዓት ኣብ ኣፍ ደገሙት ምህላው ሻምበል ብእንጀራ እዩ ዝኾኑ ፀላእተይ ዝፈፀምዎ እንተዘይኮይኑ ጓልይ ኣብዚ ነገር ዘይትውዕል ኮፈሉ እንታይ ተሪፍኩም ኮፈሉ እንመን እዮም እቶም ፀላእቱ ንመን ንመቕብሎም ፀላእትኹም እንመን ምዃኖም ዘይፈለጥኩምዎም ከይኮነስ ፀላኢትኩም ጓልኩም ምዃና ዘይምፍላጥኩም እዩ መድሓን ሕጊ ዘየለ እንተኮይኑ እምበር ከየፃርኻ ሰብ ከም ክፍቲ ምድጓም ተልዩስ ክርኢ ኢና ሓቃ ይውፃ ወሓቃ ይውፃ ቴዲ ብዛዕባ እቲ ብቐዳማይ ተዘራረብናሉ ጉዳይ ኣብ ሓደ ውሳነ በፂሓ ከም ትኸውን ተስፋ ገብር ሰለየ እዚ ነገር እዚ ብጣዕሚ ከቢድ እዩ ይገርመካ ብዛዕባ ካሓስ ሙሉእ ለይቲ ከይደቀስኩ ይሓዲር ስለዚ እዚ ነገር እዚ ብጣዕሚ ከቢድ እዩ ኣብ ምንታይነት እዩ ተከቢድ ኣንኳይ ዶስ ካብቲ ሞያ ዘለካ ማንም ሰብ ክገብሮ ዝኽእል ነገር እዩ እንታይ ድ መሲልካ ሰካ ኣብ ቀልቀል ምህኑ ዘሎ ደፊእ ከምስዳፉ እንታይ እዩ ከቢድነቱ ሰሊ እዚ ነገር እዚ ብጣዕሚ ደጊመ ደጋጊመ ሓስዮወሉ እየ ዝያዳ ኩሉ ዘገድሰኒ ግን እቲሓቢርና ዝዓበናዮ ሓቢርና ዝተምሃርናዮ ልዕሊ ኩሉ ከዓ ናትካ ሂወት የገድሰኒ ስለዚ ድማ ወቴድ መጀመርኢ እውን ንዓኻ ዘምረፀኒ ትሕሉፍ ሂወትና እዩ ተስኻ ጠየቅካ ጥያቀ ተኣነ ዝኣትኩል ከቓል ናባይ ክደፉ እቲ ሚስጢር ካብ ክልቴና ከይወፅእ ግን ኣይጠራጠር ስለዚ ሰብ ቆፂረ ነይረስ ንሓጉስ ናይ መድሓኒት ሰዓት ሓሊፍና ው ንሃፀፅኩ እየ ሓጉስ ኣረ ዶክተር መድሓኒት ኮ ይወደአ ወፅ ታግንያ
ታክ እንዲያ አቤት ወይቀኔው ዘሪያ ካለሁ ታዳዩ ጻሃይ ዘሁሉ ግያ አንተ ወዴ በዚያ ጻኒ ሐርካ ታይዳህና አንተ ወዴ ይሰብ ዘይረክ በጉንዴ ረኺበ ታይጉዱ አውላ አጠፊያ መንቆላ ብርቃ ብርቃ አጠፊያ ወ አንኳይዱና ተሙዲት አነናይ ካሊ ኡዲት ፈልጤ አናፍራ ቆቃህ ዘይፈልጥ ሰሃዳናይ እንደበሉ ስለዚህ አና ከኦም ዝደልዮ ተንዘወሰደውን ገንዘብ ሪ ለቀማ ቢለም ከምጹ ላይ ዝደል ስማ አንደ ዝወደኝ ታይ መስለካ በቃ በቃ አነ ዘራው ይወደ ይለኹ ዘራው አይደልኒ ወይ ዝወደ ጸላተና እኮ በጣም እኮ ይሐሳብ ሐሲብና ነረ እግዚአብሔር በዓል ግን ፈሪድልና ሳላ ዝቆ ቆላ ሐጎሱ ነጻ ክረጽኸልና ሐጎሱ ወደ አቤት ካሎ ማዓድ ጀሚረ ካልጋ አንጓሊ ፈሊ ይሬካ አነስታ ገረልኩማ ሻላ ነጽነትኩም ዳአምበይ ለም ጻዳ አለና ገርልና ፈቶትና ቀስሚ ጸላእትና አራል ስቴት ማክቲያ ሐስ ሐዝ ወዲ ሐስ ዘንድ ፍጫ ሐስ ሐስ ሐጎስ ወዲ አይ ትምህርትኻውን ክትቅጽልኻ ኣብ ትርፊ ግዜኻውን እንዳ ከፍተለ ሰራሕተኛ ንኦና ሓገዝካ ትምህርትኻ ክትማሃርኻ ይቐኒየለይ ቦታተይ ይቐኒየለይ ቦታ ይቐኒየለይ ምህሮ ክምሃር ነምህረካ ኢና ወለላይ ወለላይ ዶ ናብ ርቃ ደፍተር እኒ እሞ ሰብየ ይደግብሮ ከይብ ትብርካው ጸለይ ሰዳ እትራይን ምስሎ ቅርመ ዘሰረ ለታ ዘወላዚ ከም ጫለ ገብርኤል ሰባለ እንዶ አራህወን ዘም ሰአይ ዘምሰ ሰህተር እውም ወጣት ፍየምስ ቆጥ ይብል ነው ዘይ ጎርኩ እተሓፍተ እግራይ ስካዕ መጎዲ ዘውፅ ብዘት ብውዘት ኣለ ሸቐቢፀ እያ ሓቁኹም ፀይባትኩም ዳ ካብ ዳንሽትና ሰቐላ ወልላ ኣትሰምሃርኒ ኣብዘይ ሸይጣነ ከይተውትውን ሎ ማዓንቲ ማለው እንዲ ክድገበልኪ እንታይ ዝበለ ሓጢኣት እየ ትምስ ኣታያ እንታይ እታ ሃለል የብላ ንኳ ኪሪቶ እግዚአብሔር ብርሃነይ ብቃልኻ ምርሃኒ አምላኽ መድኃኒተይ ድምፅኻ ስምዓኒ ኣብ ዓለም ዝተግሃድ ሓቀኛ ብርሃንኻ ውዒድኪ ኣይ ኢሉ ምን ይኹንኩ ዘለኹ እንታይ ደኣ ትገብር ኣለኺ ሰኢሉ ካበይ ድኹ መፅኺ ቅታ ግዳ ኣብዚ ቤተሰብ የብልክን የብል ንምንታይ ሞ ምሳይ ስራሕ ዘይተኣት ወይ ዋይ ድንቂ ብጣዕሚ እዩ ዝገርመኒኩ ክሳብ ክንደይ መዓልቲ ክንዳተሓለቕ ኩሉ ክትነብር ትደሊ ኩሎም መግደፍ እዮም ንዓይኒ መሓዛ ክጥይቕ ዘይሓፍር ብዓለ ገሰብ ኮ እዩ ንኣኺ ሃና ምእማንን ዘይምእማን እናትኩ ጉዳይ እዩ ኣነ ግን ከም መሓዘይ መጠን ኩሉ ክነግረክ ዝግበአኒ ነገር ነጊረክ ኣለኹ እቲ ምርጫ ኸ ናትኪ እዩ ኣና ኣብቲ ናቲ ቦታ ትኾነ ስታይ መግበርኪ
هو اذا لا تحتو لي كله يطنطنو كم تزعن رليزو لخا يعندرو له ادغز غبركه طيقو غبركو انا كنيكد يخبدني هنا كتا كبري تزيد لي خي منم زخبد نغير يقول ندي لم كوي صوين دات غير متحسين اللمبر افتمكو فقره وفرز قبلن سنور سبي وا فرز لقسلك تخوين دامون عايتي تربشن اللخي نمن تأخذ تخري كم حازي حالي فد عمان من دي خزار بزلناني كم أخرك كيف اللي تهزي خور خلني أنا كنت كتب غيزل اللي أسخقن كام حزخن لعب نعوة أمني خلقي طعمي يقري مني هني نافتهم قرفن تحرد أخوي نمو هو كني كو سوي ليني وي محزي أنا خزيكم من رأتي لي كو عطر يسخ خمز بالكمبر أتشخي نحن ها أقول لطنا بجمعنا مسخ لنا مونا ليزا كي يغمز لكي واه تواجدهم لها انا متي ما بيتش واه مو مرواني حسب البنا يفصل لنا ينبر امين زي اخا هم زي اخا احد كبر دينكي مسح بزين واه قوتهم بلي مسح قريبي انا بصراحه دينكي حزي بلبا نيس مالي حكي خير دان كيف زلو مشتي نمسينا كلهم ديهم يركو بمد انا سخزي من بركة قم طعمي تنادي وارو هذا دامو بيني اندي تعطي يمشي يا حزين كنا بحزن بيني بيني زبل كاسي تخاف زكني يرمي ما عشان يراني مودو نقرك با عرفتم دهاتي حسيبي تبغى بيل سلامي لني بيت اخقرفني كيف يمال هاو قال ايز اللي خيلي اي ترد ان انت هو محازا كيف تحبي نقرا لك دي هني خو خدامهم مو نقرني افكر انا أفكر أغطي بلزوخ الفرحة؟ من يخاف كيركي؟ حاقوس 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 تنربطي؟ نعم، لكم حاقوس من اللي المخالدة أنا سفلطة حاقوس تقوز أنا السر أعملني محزاي تهاقرص؟ هو بلزي أنا خالص بكي سمعكي ما يسمع شي دو سريع افكيرك ايش مزلو هو مو مفكرك عين اللو لما نفكرك مزل خير داك اللو دي هنا انا سخن كو استفال على نسواتي انا مالت مالت يسخز فوتو خيو يسخز مالت كو فكر يقل كوم زي وصلني انت دام بصح حزد لي خز قدس لكم كلوس لا انت يزلي لك مالتي بك اخلك مرات مفقان ببين يا حري هو محايم اللو قبلني حدا قنبا هو قدفنا طريس خص اي كيخي ونقري